አቶ ጌታቸው ረዳ ንቤት ምክሪ ፌዴሬሽንን ንቦርድ መረፃ ኢትዮጵያን ብሹም ስምረት ክሳእቲና ዝበልዎ ንምንታይ አቋሪፆሞ ኣብ ልዕሊ ትግራይ ተወሳኺ ቁስሊ ምፍጠር ዶ ይኮነን? ንጉሰ ነገስት ዘኢትዮጵያ ሃፀይ ዮሃንስ ራብዓይ እንትነግሱ ኣብቲ እዋን ዝነበረ ሓድነት ተጋሩ ናብ ሓደ ምምፃእ አንጻር ባዕዳውያን ዝገበርዎ ቃልሲ ናብ ዓወት ዘምፀሉ ውሕሉል መንገዲ ብግቡእ ክነስተውዕሉን ክንጥቀመሉን ይግባእ ክብሉ ፕሬዚደንት ግዚያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ሓቢሮም ዝብእስ ኣብ ዘይፈልጦ ዓዲ ከይዱ ማእሳን ፅፉ ለይበለ ቢሮ ፀጥታ ሰላምን ትግራይ ኣብይ ኣሕመድ ንህዝቢ ኢትዮጵያ ክብሉ ረሃፆም እናፍሰሱ እዮም ሚድያታት ኢትዮጵያ ናህሪ ዋጋ ነዳዲ ንምህዳእ 400 ሚልዮን በርሚል ናብ ዕዳጋ ዓለም ክልቀቕ ምዃኑ ተገሊጹ ኣሎ። ንመላእ ዓለም ኣብ ሓደጋ ከእቱ ዝኽእል ሓድሽ መግለፂ ኢራን እንታይ እዩ? ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ወታደራዊ ወፍሪ ካብቲ ትፅቢት ተገብረሉ ብዝቐልጠፈ ይኸድ ከም ዘሎን ካብቲ ፈለማ ተሓሲቡ ዝነበረ ውጥን ንላዕሊ ዕንወት ከም ዘውረደን ይገልጹ። ሰላም ኣብ ኩሉ ኩርናዓት ዓለም እትርከቡ ተኸታተልቲ መደብና ዜናታት ዝዕለት በርሰ ዜና ፈሊምና ናብ ዝርዝሮም ክነስግረኩም። አቶ ጌታቸው ረዳ ነቲ ንቤት ምክሪ ፌዴሬሽን ኢሎም ብሹም ስምረት ክሳእቲና ዝበልዎ ንምንታይ አቋሪፆሞ ኣብ ልዕሊ ትግራይ ተወሳኺ ቁስሊ ምፍጠር ዶ ይኮነን? አቶ ጌታቸው ረዳ ናተይ ዝበሎ ዝወደቦ ውድብ ስምረት ኢሉ ዝፅውዑ ፓርቲ ኣብ ልዕሊ ቤት ምክሪ ፌዴሬሽን ነታ ካታ ኢሉ ዝፅውዑ ምዕራብን ደቡብ ትግራይን መሰረት ምግባር ንቤት ምክሪ ፌዴሬሽን ክስ ምቕራቡ ዝዝከር እዩ። ቤት ፍርዲ ፌደራል ድማ ነቲ ተኣጊድዎ ከም ዝፀንሐን ቆፀሮ ከም ዝነበሩን ምግላፁ ዝዝከር እዩ። ኣብዚ ቆፀሮ ክርከቡ ተባሂሎም ግምት ተነቢሩሎም ዝነበሩ ከሰስትን ተኸሰስትን ብወገን ነዚ ክሲ ዘቕረቡ ኣካላት ናብቲ ቤት ፍርዲ ክቐርቡ ኣይከኣሉን። እዚ ድማ ብዙሕ መዘራረብ ዛዕባ ኮይኑ ብወገን ትግራይ እዚ ስምረት ዝፈጠሮ ድራማ እምበር ኣሚኑሉ ዘእተወ ክሲ ከም ዘይኮነ ይኹን እምበር እቲ ፓርቲ ጉልበት ዝፈጥረሉ እዩ ዝበሎም መስርሕን ምስ ብልፅግና ዝፈጠርዎ ኣሽከዕላል ምዃኑ ዝግምቱ ኣለው። ነዚ ክሲ ክቋረፅን ኣቶ ጌታቸው እውን ነዚ ክሲ ከልዕል ዘገድዶ ምክንያት እኳ እንተተገለፀ እንተተረፈ ንትግራይ ግን ቅስሚ ዝሰብር ድርብ ጥልመት ምዃኑ ዝገልፁ ኣለው። ኣቶ ጌታቸው ኣብይ ኣሕመድ ዝበሎ ጥራሕ ክገብር ዝተቆፅረ ሸቀላይ ብልፅግና ዳ እምበር ጠበቃ ትግራይ ክኸውን 4 ኪሎ ከም ዘይከደ ነጊርናኩም ነርና ዝብሉ ስለ በደል ትግራይ ምሕዛኖም እንተይኮነ ስለ ብዛዕባ ንጌታቸው ረዳ ዝሃብዎ ግምት ምስኽዑ ዝሕጉሶም ድማ ኣለው። ወላ እኳ ኣቶ ጌታቸው ብዛዕባ ትክሲ ምቁራፁ መርታዖታት ኣፈ ጉባኤ ቤት ምክሪ ፌዴሬሽን ስልጣኑ ብዘይ ኣገባብ ብምጥቃም ንሃገራዊ መረፃ ቦርድ ናቁጣታት መረፃ ትግራይ ናብ ፌዴሬሽን ክኸውን ዝፀሓፎ ደብዳቤ ስርዓቱ ዘይተኸተለን ውሳነቲ ፌዴሬሽን ዘይምዃኑን ከም ዘይውክልን ቤት ምክሪ ፌዴሬሽን መረጋገፂ ሂቡ እንተበለው ዲሞክራሲያዊ ስምረት ትግራይ ኣብ ልዕሊ ሃገራዊ መረፃ ቦርድ መስሪትዎ ዝነበረ ክሲ ስርዓቱ ብዝሓለወ ዝተዋሃበ ውሳነ ዘይኮነ ኣፈ ጉባኤ እቲ ቤት ምክሪ ስልጣኑ ብዘይ ኣገባብ ብምጥቃም ዝፀሓፎ ደብዳቤ ምዃኑን እቲ ቤት ምክሪ ኣጻሪዩ ስለ ዘረጋገፀ ነቲ ክሲ ከም ዘለዓለ እንተገለፀ ብድሕሪ እዚ ዘሎ ጎይታን ሓሻኽርን ዝገመቶ የለን። ንጉሰ ነገስት ኢትዮጵያ ሃፀይ ዮሃንስ ራብዓይ እንትነግሱ ኣብቲ እዋን ዝነበረ ሓድነት ተጋሩ ናብ ሓደ ብምምፃእ አንጻር ባዕዳውያን ዝገበርዎ ቃልሲ ናብ ዓወት ዘምፀሉ ውሕሉል መንገድን ብግቡእ ክነስተውዕሎን ክንጥቀመሉን ይግባእ ክብሉ ፕሬዚደንት ግዚያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ሓቢሮም። እቶም ፕሬዚደንት ነዚ ዝበሉ መበል 137 ዓመት ዝኽሪ ንጉሰ ነገስት ዘኢትዮጵያ ሃፀይ ዮሃንስ ራብዓይ ብድምቀት ኣብ ዝተኸበረሉ መድረኽ እዩ። ህልው ኩነታት ትግራይ በአንጻር ዘጋጥሙና ዘለዎ ፈተናታት እንትረአ ምስ ዘመነ ንግስና ሃፀይ ዮሃንስ ዘመሳሰሉ ነገር ከም ዘሎ ዝሓበሩ እቶም ፕሬዚደንት ታሪክ እቶም ጅግና ኣቦ እንትዝከር ካብ ቃል ዝዘለለ ናብ ተግባር ንምእታው ኩሎም ኣብ ታሪክ መሰረት ገይሮም ዝሰርሑ ደቂ ትግራይ ብዛዕባ ታሪክ እዞም ኣቦም ካልኦት ታሪካት ተጋሩን መሰረት ዝገበሩ ምርምራትን መፅናዕትታትን ምክያድ ዝሕገዝ ትካል ኣብ ምህናፅ ክሓስብሉ ከም ዝግባእ ዝገለጹ ኮይኖም ብወገን መንግስቲ ትግራይ ድማ ዘድሊ ሓገዝ ከም ዝገብር ኣረድዮም። ዝብእስ ኣብ ዘይፈልጦ ዓዲ ከይዱ ማእሳን ፅፉ ለይበለ ኩናት ከም ምጅማሩ ምውድኡ እውን ቀሊል ኢሉ ዝሓስብ ስርዓት ብልፅግና ብዓይኒ ዕሙተይ ናብ ኩናት ብምእታው ንህዝቢ ብምግፋዕን ብምጉስቋልን ክብርን ሹምን ሃገርን ኣበላሹ ብዘይ ሕፍረት ብዛዕባ ሰላምን ምክኣልን ክዛረብ ምርኣይ ኣዝዩ ዝገርም ይብል ቢሮ ሰላምን ፀጥታን ትግራይ። እዛ ብሓገዝ ለኣኽቲ ግብረ እከይ ዝተረኽበት ሕርጓቱ ኣብ ከተማታት ሳዕርን ቆፅልን ተኺለ ታታ ማዕሪገ ትብል ደርፊ ዓያሹ ከዘውትር ፀንሖ ጉጅለ
ሕዚ ድማ ምእንተ ሰላም ክብል ንሰራዊት ትግራይ ንጻጺለ ነንበይኑ DDR ጀሚረ ኣለኹ ትብል ቀልዲ ዘርጊሖሎ ይብል እቲ ብሕግን ስርዓትን ምግዛእ ነውሩ ዝኾነ ስርዓት ብልጽግና ንሕጋዊ ፈራምን ስምምዕ ፕሪቶርያን ጎኒ ገዲፉ ነቲ ኣብ ትግራይ ዘሎ ጨንፈር ቤት ጽሕፈት ተሃድሶ ኮሚሽን እውን ከይፈለጦ ምስ ውልቀ ሰባት ተረዳድአ ከምዚን ከምቲን ገይረ እናበለ ይህውትተሎ ይብል ካብዚ ዘደንፁ መነውር እዚ ስርዓት ድማ ኣባላት ሰራዊት ትግራይ ከም ዜጋታት መጠን ክረኽብዎ ዝግባእ ናብ ተልእኾ ምኽባር ሰላም ኬርካ ዝርከብ ረብሓ ከም መጠበርን መኸብለልን ሜራ ገይሩ ክጥቀመሉ ይፍትን ምህላው ይገልጽ ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ወታደራዊ ወፍሪ ካብቲ ትፅቢት ተገብረሉ ብዝቐልጠፈ ይኸድ ከም ዘሎን ካብቲ ፈለማ ተሓሲቡ ዝነበረ ውጥን ንላዕሊ ዕንወት ከም ዘውረደን ይገልጹ እቲ ኩናት ጽቡቕ ይኸድ ኣሎ ካብቲ መደበናዮ ዝነበርና ናይ ግዜ ሰለዳ ኣዚና ቀዲምና ኣለና ካብቲ ሓሲብናዮ ዝነበርና ናይ 6 ሰሙን ውጥን ንላዕሊ ዕንወት ኣውሪድና ትራምፕ ምስ ኣክሲዮስ ኣብ ዝገበሮ ናይ ስልኪ ቃለ መሕተት ኣብ ኢራን ዕላማ ዝገበረሉ ዝተረፈ ነገር ከም ዘየሎ ኩሉ ዕላማ ክግበረሉ ዝኽእል ዝነበረ ተገይሩሉ እዩ እቲ ዝካየድ ዘሎ ኩናት ኣብ ቀረባ እዋን ከም ዝውዳእን ይገልጽ ወሲኹ ድማ እቲ ጎንፂ ንሱ ኣብ ዝወሰነሉ እዋን ከበቃዕ ከም ዝኽእል ብምግላጽ ኣብቲ ክውዳእ ዝደልይዎ ግዜ ክውዳእ ኢሉ أبي أحمد إثيوبياوያን ክብሪ ሃጹን ናፍሰሰ ምዃኑ ብዙሓት ሚድያታት ኢትዮጵያ ይገልጻ ሚድያታት ኢትዮጵያ أبي أحمد ሓደ በዓልቲ እናጎብነ በዓልቲ ሙቆት ረሃጽ ፈጢሩሉ መራሒና ንህዝቢ ክብሪ ረሃጽ ብረሃጽ ኮይኑ ይብሉ ነቲ ኣብ ትሕቲ ቁጽጽር እቲ ስርዓት ዘለዎ ሚድያታት ተጨናኒቖም ውዒሉ ኣሎ ኣብቲ በዓልቲ ኣትዩ ምርሃጹ أبي أحمد ኢትዮጵያውያን ዓብይ በረከት ሒዙ ዝመጽእ ይመስል ንህዝቢ ኢትዮጵያ ዝብሉ ክብላ ሚድያታት ኢትዮጵያ ማሕበራዊ መራኸቢ ሚድያን ጸሚደን ኣለዋ ግን እኮ ኣብ ኢትዮጵያ ብሰንኪቶም ዝረሃጹ ደም ከም ውሕጅ ይፈስስ ኣሎ ደቂ ሰባት ብሰንኪ ኣብ መሪሕነት ዘሎ ዝረሃጸ ሰብኣይ ንሞትን ድኽነትን ዝተቓልዑ እኮ ማዕለያ ይብሎምን ቀዳማይ ሚኒስትር ሂጾም ኢልካ ዜና ምስራሕ ምስቲ ናይቲ ሃገር ስነ መጎታዊ ስብእና ዘይቃዶ ምዃኑ ንምርዳእ እዩ ሰብኣውነት ይቕደም ንማለት እዩ ናህሪ ዋጋ ነዳዲ ንምህዳእ 400 ሚልዮን በርሚል ናብ ዕዳጋ ዓለም ክልቃቕ ምዃኑ ተወሲኑ ኣሎ ሃገራት ጉጅለ 7 ኣባል ሃገራት ዓለም ለኸ ኤጀንሲ ኢነርጂን ተኸዚኑ ፀንሐ 400 ሚልዮን በርሚል ነዳዲ ናብ ዕዳጋ ዓለም ክልቃቕ ወሲኖም ኣለዉ እዞም ኣካላት ትማል ኣብ ዘካየድዎ በይናዊ ምይይጥ ክሳብ ሎሚ ተራእዩ ዘይፈልጥ ክዙን መጠን ነዳዲ ናብ ዓለም ዕዳጋ ከኣቱ ንዝቐረበ ውጥን ዓለም ለኸ ኤጀንሲ ኢነርጂ ቅቡል ምግባሮም ሚድያታት ዓለም እናፀብፀባ እየን ዓለም ኣብ ሓደ ዓመት ንኹናት ዘውፀቶ ወጻኢ 2.7 ትሪልዮን ዶላር ምዃኑ ኣብ ዓለም ዘሎ ዝጠመየን ዝሓመመን ምድሓን ድማ 93 ቢልዮን ዶላር ዓመታዊ ወጻኢ ምኽኣለ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ዓለም ለኸ ወታደራዊ ወጻኢ ናብ 2.7 ትሪልዮን ዶላር ከም ዝዓበየን ዓለም ኣብ 2030 ጥሜት ንምጥፋእ ዝሓዘቶ መጠን ባጀት 93 ቢልዮን ዶላር ምዃኑ እንትግመት ደቂ ሰባት ንኽንቃተል ነውፅኦ ዘለና ወጻኢ ካብቲ ክንሓዊ ነውፅኦ ወጻኢ እንትነጻጸር 30 ግዜ ዕፅፊ ምዃኑ እንትገልጹ ኣዝዩ ዘሕዝን ምዃኑ ዳይሬክተር ውድብ ዶክተር ቴድሮስ ኣድሓኖም ገሊፆም ንመላእ ዓለም ኣብ ሓደጋ ከእቱ ዝኽእል ሓድሽ መግለፂ ኢራን እንታይ እዩ ድሕሪ ደጊም ትሕቲ ሓደ ቶን ዝኾነ ርእሲ ውግእ ዘለዎ ሚሳይል ኣይከውርድን እዮም እዚ ማለት ዝተሓተ ክብደት ናይ ሓደ ሚሳይል ሓደ ቶን ክኸውን እዩ እዚ እቲ ሓድሽ መምርሒ ኢራን እዩ ኢራን ንዝሓለፉ 10 መዓልታት ካብ 500 ክሳብ 750 ኪሎ ግራም ዝምዘን ርእሲ ኩናት ከተውንጭፍ ፀኒሓ ኣላ ዓለም ዓቕማ እናደኸመ ዝኸድ ዘሎ መሲልዋ ቁፅሪ ሚሳይላት ካብ ቀዳማይ መዓልቲ ካብ ዝነበረ 350 ናብ 7ይ መዓልቲ ናብ 15 ወሪዱ ዓቕሙ ግን እናደኸመ ይነበረን ኦራም ሻህር 4,500 ኪሎ ግራም ነታጉ 2,000 ኪሎ ሜትር ርሕቐት ሰጅን 1,000 ኪሎ ግራም ዝምዘን ነታጉ ከምኡውን 2,000 ኪሎ ሜትር ርሕቐት ብደረቕ ነዳዲ ዝነድድ ቅልጡፍን ምቁራፅ ኣፀጋምን እዞም ክሳብ እዚ ኣብ ዕቑር ኣፅዋር ኢራን ዝፀንሑ ሓያላት ኣፅዋራት እዮም بخلق زينا إردوغان كوينات إيران دو كبلالو يبلو بريزيدنت تركي رسيب طيب إردوغان نملا تزوبا نبز عمو قلولو قدم متحلو أما أخلاي مبراق زلو قوانس بقلطف دو كبل تصويام اتوم بريزيدنت أبارلاما بزهبو مدارة تخوينات دو انتزيلو بهالهالتا كديب كم زخلية تنقوم أبز غرباوان كابيران بستتكوس مسائلات كل أير تركي دحر مقاسو إردوغان إيران ومزنو تحساس كل أير بزخون مغنيات تقبلنا تيولون كبلو أتنكيهم نيرم تركي أب منغو إيران أمريكان إسرائيل نزلو ترنخاد بلعول سعر تكايد زلها قريع مباركس كبرات تخطات التمرونات زينات تزعلت أبز كان بيتناس السنين عخوم سلام نعخ تقرأي